سلام انتاينا نسمع لنا اجي قاعد حموم كتب ود لكم زحونا حموم اتراو كو زيتو طبهار كو يبلكا اتراوي نختو طنا ابر بصبق ነገር هذا تودسنا نروح ነገር نختنا قنابرا اجي قاعد حموم يو تصلي له تنبر ميجر كحنت قال أبي تكسر أور كميجر كسورة تخلي صحافة مزحف روبرت جرين مالتي يعني كابتن عسرائيل سلسلة حقتها سلام نا يوتيوب سرات قاتلتي لما عندي زلهم نزاق زعبتها السوشيال ميديا بتاع مزارر نبرز زعبتها تيو كم عينة فيديو تدري دمو سبسكرايب شير لايك ناقوركم ابسط سبسكرايب دمو نوتيفيكيشن على انا كليك ناقوركم خمس عدش انفورميشن بنقدم نباغ ممكن انكم تخطقوا تقديهم عنا دمو سبسكرايب شير لايك بمحق نعهم دمو تبقوا فيديوهاتن حدش مزارربتن ኢንፎርሜሽን ዜናታትን ናባሁም ንከመ ተቀዲሙ ክትቆሩ ትቆሊኹም ሕዚ ናብዛ ቪድዮ ንቀጽል እሺ ያላ ይቀርቶብኛ ያቅም አሳፍሮኛ ያቅም እና እኔ ከትንሿ ከውቢቷ ሀገር ከወሊሶ ወጥቼ ኢትዮጵያን የምታክል በጣም ትልቅ ሀገር ወክዬ በአፍሪካ እየተወዳደርኩ እንደነበረ ታውቃላችሁ እና እዛ ላይ በሁለቱም ዘርፍ በሰው የድምጽ ብልጫ አሸንፈናል። እንኳን ደስ ያላችሁ እንኳን ደስ ያለን ለማለት ነው። يتحفتنا بساعة زي حوس بحوس كوين الله بقى بساعة سي لبات أفيقوا تركب الله لكا كم زغماي بناي كالوت سبات حوس اتحقوسو سبات اندحرها لكم دما نزا فيديو زي لايك مقبارا يترسعو كوم دما ريبوست قبارو واخم لايك تقبرو خلوكم ناو كل سبت لازغي أبزو كومنت دما يتحفتنا انكو حوسكي كونغراتيليشن بلو واخم يتحفتنا حوس بحوس كوين الله እሺ እንዴት ናችሁ? በመጀመሪያ ለተኛ ሽት የለባበስኩ ነው ወሬውን የሰማሁት። እትዛ ሰዓ ዘሎ ሓጎስ በሓጎስ ገብራ ዘሎ ድማ ንኢትዮጵያ ወኪላ ናይ አፍሪካው ሙሉ ውድድር ነይሩ ምስ አፍሪካውያን ብምልአን ተወዳዲራ ነይራ አቡ ድማ ብክልተ ዘርፍ ወይካ ብክልተ ነገራት تعويتا እና እንደነገርኳችሁ ነው እኔ ሁሌ እቸኩላለሁ እንጂ አላህ ይቀርቶብኛ ያቅም አሳፍሮኛ ያቅም እና እኔ ከትንሿ ከውቢቷ ሀገር ከወሊሶ ወጥቼ ኢትዮጵያን የምታክል በጣም ትልቅ ሀገር ወክዬ በአፍሪካ እየተወዳደርኩ እንደነበረ ታውቃላችሁ እና እዛ ላይ በሁለቱም ዘርፍ በሰው የድምጽ ብልጫ አሸንፈናል። بغلتيو عودت خوينا سعيرالا مالتيو ازغا ازي دس بلكا انكو حغوسكي كونغراتيليشن بولو اخما بز كومنت حغوس بحغوس يا خوينا زلا انكو حغوسك بولوا لك خما ادما كلنا نتحغوس كن حغوس يغبناي قنع لب خلونا خا يغبا ابلكم እንኳን ደስ ያላችሁ እንኳን ደስ ያለን ለማለት ነው። የዳኛ የሚቀር ይመስለኛል አላወኩም እስካሁን ድረስና የዳኛ የሚቀር ይመስለኛል አላቅም ግን የድምጽ ብልጫውን እኛ አሸንፈናል እኛ አሸንፈናል። ገለ ካብቲ ይተሐፍትና ዝበለቶ ድማ በቃ ተዳሌ ኮንኩን መጽየ ዝነግረኩም ዘለኹ ግን ከኣ ሓጎሰይ ምቁጽጻር ስለሰ አንኩ ሓጎሰይ ንዓኹም ከካፍለኩም ኢለ ስለዚ ናይ በሓቂ አሸኒፍና ወይካ ስዒርና ኣለና እንኳ ሓጎሰና ያይላ እንኳን ደስ ያላችሁ እንኳን ደስ ያለን ለማለት ነው። ይተሐፍትና ማለት እዩ ካላይ ከ ዝበለቶ ካለይታ መወዳደርታ ነራ ርክዕ ሮታ ትሕዛዝ ነበረት ኦጋንዳዊት ነራ ገለገለ ሰባት ድማ ኒዩቲ ምሕራቅ ብምባል ነታ ኦጋንዳዊት ዝመረፁ ነይሮም ሕጂ ይተሐፍትና እንታይ አይላ ንኦጋንዳዊት ዝመረፅኩም ነርኩም እዚጋ ብጣዕሚ የዝሓዝን ነታ ኦጋንዳዊት ትመርፅዋ ዝነበርኩም ብጣዕሚ የዝሓዝን ኢላ ማለት እዩ። ኦጋንዳዊት ማን ቮት ያረጋችኋት በጣም ከልቤ ነው ማለት ነው።
ወይ ሜቢ ቀጣይ ዓመት እንሞክር እዝኻ ወክብራት ይዋት ማለት ንሓፍትኻ ንጓል ዓድኻ ገዲፍካ ንኻልእ ሰብ ከተስዕር ምባል እዚ ቁኑዕ ኮይኑ ንዓይውን ኣይስማዕንን እዩ ስለዚ ዩቲ ሓፍትና ብምስዓራ ኣዝዩ ደስ ኢልና ኣነ እንኳ ሓጎሰኪ ኮንግራቹሌሽን በሉ ያኹም እወ ኣብዚ ኮመንት ኮንግራቹሌሽን ዩቲ ሓፍትና እንኳ ሓጎሰኪ በሉዋ ተዘጋጁበትም በቃ ደስ ብቻ ስላለኝ ለእናንተ ለመንገር ብቻ ነው እጅግ በጣም ነው ማመሰግናችሁ አላህ ያክብርልኝ በጣም ነው ወዳችሁ እጅግ አድርጌ ነው በጣም ነው ማከብራችሁ እንዳከበራችሁ እንደሰጣችሁ ፍቅር አላህ ለእናንተ ይድረስላችሁ ዩቲ እህታችን እንኳን ደስ አለሽ በጣም ነው ደስ ያለን ማለት ነው ክብራት ይሕዋት ላይክ ምግባር አይትረስዑ ከምኡ ድማ ሪፖስት ግበሩ አኹም ፎሎ ምግባሩን አይትረስዑ መዓልታዊ ሓድሽ ዝበልኩም ኣብ ሰዓቱ ሓበሬታ ክሕብረኩም ያኒ የለይ ኢትዮጵያን የምታክል በጣም ትልቅ ሀገር ወክዬ በአፍሪካ እየተወዳደርኩ እንደነበረ ታውቃላችሁና እዛ ላይ በሁለቱም ዘርፍ በሰው የድምጽ ብልጫ አሸንፈናል እንኳን ደስ ያላችሁ እንኳን ደስ ያለን ለማለት ነው የዳኛ የሚቀር ይመስለኛል አላወኩም እስካሁን ድረስና የዳኛ የሚቀር ይመስለኛል አላቅም ግን የድምጽ ብልጫውን እኛ አሸንፈናል እኛ አሸንፈናል ኡጋንዳ ግስማን ቮት ያረጋችኋት በጣም ከልቤ ነው ማለት ነው ወይ ሜቢ ቀጣይ ዓመት እንሞክር ተዘጋጁበትም በቃ ደስ ብቻ ስላለኝ ለእናንተ ለመንገር ብቻ ነው እጅግ በጣም ነው ማመሰግናችሁ አላህ ያክብርልኝ በጣም ነው ወዳችሁ እጅግ አድርጌ ነው በጣም ነው ማከብራችሁ እንዳከበራችሁ እንደሰጣችሁ ፍቅር አላህ ለእናንተ ይድረስላችሁ نبتا خليت فيديو نحلف ويل إذا فيديو نمزجنا فيديو مالتيو كان دي أبز مسيخ مزجنا لزلكم مخنيات دما زبزحكم سبات من مجد تيك توك تفلتونا أب ناتنا يوتيوب channel مسيخ سبسكرايب زجبركم أبزالو مع تعلت 4 سبسكرايبرز أب يوتيوب بس إحنا نركب على مالتيو thank you so much قبل بيك مزجناكم يدل هو لكم أب يوتيوب channel ناتنا سبسكرايب زجبركم مالتيو أبزي حزنا دلنا خلي تشحن إسران حموشان عمة مهرة نا يوتيوب ناتنا على ليست كم زرعنا مسرس نترى أخوينو كبابي 700 دبتحو ناتنا تقاتل أب يوتيوب ناتنا سبسكرايبرز كم زي كوني زرعنا مالتيو ولا زلنا خونا كلنا 4 سبسكرايبرز كم زبط احنا وانت تقاتلنا مالتي وين يقول مزغانا درس يقولون مالتي كلكم اب ناتنا يوتيوب channel مسيهم سبسكرايب زغبركم سبات نتم سبسكرايب زغبركم سبات دما مخام ناتنا فيديوهات تكاتاتو سبات نحركنكم ميك شور سبسكرايب كم زغبركم فيديوهاتنا نا بزحات سبات بتصحنت نخلو ازيو حغاز زخونه مسرح سلا زخونه على مالتي بعبي دما بكليت 2026 كابتن عبيتي بإرتراويان زوننا channelات دمصي نا بزحات سبات تخون channel مهانا دما رغصنيا مالتي so thank you so much سلام إخوات كلكم أبزي نزار فيديو سمعوا بليز لايك شير كلكم ما أخي تحالفوا نزحونا اسمعنا كلهم إخواتي أبوني تطبل يعني مو داتا فيديو كتكون سلتخل ماليتي خاب بيتي مكسال زدحان كله حجها أبزي أوفيشال برايمري مينستر نتي تطويل لهم أبزون دير مصابيني أبغوني تطبل أبلع عليك بت زخون قبلنا تفتي ملو حلنا زلكم إرتراويان سلازي نمود داتا جزي سلتخون بلالو حجي مجمرتا نتوم إرتراويان أبتي مسؤول زلهم ده يقولكم بتي تهجر زلهم بوسوس نزحونا أبغون كلكم عارف كلاي شقاطا يكون سمسارا يكون دلالا يكون جنزب اللي عكاخون شجر كذا كاخون سكون غير الكاوي قاطي مكاخون زبيتر تصير دول تريو لهم السبزي أنا بزاق في له لهم كابتيرا يكونن كبقع توليد كبسبي تبلع الكابل ياكله تبلع كان تنبري كان تشكر الكابل ياكله قربا بحزبي شجر كافلت شجر كاف فتحلك حادي السخاقن نزحونا معرب زخون يخون نفس زقتلون اي تقتلوني خا نفس زقتلون اي تقتلوني خا اي قتلني بحقي بحقي في الرد قتل زبال نقر يلن انت اي تصر مسترقفلو بلك الله نزي كون كان نسخاب قتلت الدري الله كندي سبز قتل كايخا أسرق تصعب مخانكا أي ترسعيا زحونا هزب عالم بمولو يزق على طرون زري أنزلو شجر لك قرب حرق كاللخا رقع مسا كتنبر كمتي كتنبر الكام سوس السماع مع خايب سرح دي بجنزب دي بزخون نجر شيطان صحيته زخون نجر غيرو خونه خليو جين قال تخون ود تخون بشقات يخون بجنزب يخون أبقد مهزب خمسة خا شجركا جليسكا شجركا حزبي كبكا حزبك فتح لك أجمع زبها ليلا مسألنا الله نبزي أخافين لنا أنت زي كونه جن
زياز قبر كاي خمزو ودزي زي طلع سبعي سقاب تسنبدو سقاب سوشيال ميديا زقبرو توتو يا بحكي دم زلمتكم سبات يوم زحوي الصغاء موت كان نعمة طرش تاخاي كونتن انقع مسيخان هزب خاطر احنا قركا موت زليو شقر زليو انقع عن الصغاء ابزاء كمزي اوسيخا نهزب علم انقع كمزي ارأخانا نعاخات حنت تصغر زرقف كباخا دحريخا هزبي خمزلو تفلت كتكلالك شقرت اللهم مسا اقربهم اشماتهم كانقر اتاقوال تبلاز اللخا شما نقرنا اتودخا شمو نقرنا ودحنكا ودي خلخا ما الاختخاط حكايه اخا توم سبات نقرنا توم سبات اذن يوم الكا نقرنا ودحنكا ودي خلخا توم ابزو ودزي حريقكم شيطان صحيتكم بس ما عملكم شيطان عويسكم اب حزبكم شكركم اقربوا بوزخون كسارات لكم حزب اللوز ود حزبي ود طيلا يكون ود بقع يكون بتصلم تغير كتسنبدو ايوا صكانيو سنه سرعات قبر دم ستخات كون لك صقاب كسبيخا ذا غدا صوا قلطيفكا نزو ود امصيخا بسوشيال ميديا شيطان صحيتني لك مصامسو افريقيا خزلخا شيطان عويس كابلك الله زحويكا ترقاق الجوخا موت ازقابير حسب الكاي اخت موت السغاد ارقا زي موت كاي انقع همو غيركا سقيلكا شقركا وشتخا زي قبر كاي انقع نقر كانا نعخر جنزب دليم جنزبون نفسون سبك هيوت كسنكا هيوت كخفل نجنزب السن جنزبون بحسب دحريها مخانم تفلت على لك بعين حقي بحين زخونه نقر ما نمسب قسينا بز عالم دحريها هم زي نبر فلتا شيطان عاوز بلك لكم شيطان عاوزك بس ما ملكا شقرت لك جنزب وسيد لك شقر زخونه بدي لك هون خليو زفدت خوينو زدفعت خوينو حزب الله مسو احنا لا نمسو حزبو كله حزب يرتر الله مسو السبزي تطنقا شير لايك كوبرينك ايت وحده الله تطنقا السخا نزو ودي بسليم زخونه تصر حنتي صغر امريت ترقفو قد ما حجونكم بتكبرني لكم مالتي قد ما حجز سرحكم كم سبات تبساجون لكم كندي سبزقتلكم يخم مالتي حج قوتكم بزك فلتيو سنه سرعات حتيتكم قلطيفكم زود خمسي سنبتكم نان قلطيفكم مسيهم نا حواتنا تبعيسنا لكم شكركم كلسو وضحنكم لايك شير كوبرينك يترسعوا تاب اخلابات نبتا خليت فيديو نحلف واو ناي بحق ازي دس بلكا ندق ادوناي ادا ادوناي كومدما عرك ادوناي تومي خوينوم نابغوزوم عديموم ناي مغبي ناي مزنغا غزي يحلفهم ازي دس بل اتم سوات ازي دسيلن اسكا نايتوم قلعو حغوس زحغوسكم اندحرها لكم نزا فيديو زيا لايك بروا او لك كم زخماي بناي كالوت سبات حغوس اتحغوس اندحرها لكم نزا فيديو زيا لايك بروا كوم دماري بوست بروا لايك تغبروا خلكم دما اتصبق نجر ناي ادوناين ناي سدرابيت ادوناين متان على مولو نختريو ناب كل سب متان كبصح لايك بروا መጥቼ ነበር ቤትሽን አለሁኝ ብለሽ የለሽም
ናይ በሓቂ ኣዝዩ ደስ ይልኒ መቸም ኣዶናይ ሓውና ንበዓል ዲቻ ቦይስ ንናፅነት ከምኡ ድማ ንኣኽበረት ባዕሉ ከም ዘዕብዮም ባዕሉ ከም ዝካነኾኖም ንፈልጥ ኢና እወ ንዲቻ ቦይስ ካብ ጎደና እዩ ኣርዩ ኣምፂዎም ኣብ ጎደና ሊስትሮ እንዳሰርሑ እዮም ዝናበሩ ነይሮም ኣዶናይ ሓውና ድማ ህይወቶም ንምቕያር ዝፀዓረ ሰብ እዩ ኣዝዩ ደስ ዝብለካ ንኣኽበረት ሓፍትና እውን ከምኡ ካብ ናይ መዛበልቲ ኣምፂኡ ንኣዲስ ኣበባ ኣምፂኡ ናይ ትምህርታ ይኹን ናይ ገለ ብዙሕ ህይወቶም ክቐይሩ ዝፍትን ዘሎ ንናፅነት እውን ከምኡ ቆሎ ካብ ምሻጥ ኣምፂኡ ናብ ኣዲስ ኣበባ ህይወታ ናብ ምቕያር ዝገብዓዝ ዘሎ ወይ ከዓ ዝፀዓረ ኣዝዩ ኣብነታዊ መንእሰይ እዩ ኣነ ከዓ ኣዝዩ ደስ ይብልኒ ብፍላይ ኣዲኡ ወላዲቱ ከዓ በቃ ኣዝዩ ደስ ይብል ከምኡ ድማ እሙን ዓርኪ ከዓ ርእይዎ ናይ ቶማስ ማለት እዩ ዓርኪ ዳርጋ ሓዊ እዩ ክልቲኦም ማዕረኽ እንደይ ይፋተው ማዕረኽ እንደይ ሳፖርት ይገባበሩ ኣብ ናይ ቶማስ ኢንተርቪው ሰሚዕኹሞ ትኾን ኢኹም ወይ ከዓ ባዕሉ ክዛረብ ሰሚዕኹሞ ትኾን ኢኹም ወይ ድማ ምስተኣሰረ ኣዶናይ ድዩ ወይ ከዓ ድኾነ ኣብ ዝተፈላለየ ኣብ ናቱ ፌስቡክ ገለ ክፅሕፍ ርኢኹሞ ትኾን ኢኹም ነንሕዶም ሳፖርት ይገባበሩ እዮም ኣዝዩ ከዓ ደስ ይልኒ ማለት እዩ ብሓንሳብ ክምገቡ ኢንጆይ ክገብሩ ክስዕስዑ ምስ ረኣኹ ማለት እዩ ካብ ኩሉ ከዓ ነቶም ቆልዑስ ኣጆኹም ንሕና እውን ኣለናልኩም ኢሎም ካብቲ ናይ በቃ ናይ ሓዘን ነገር ኣውፅኦም እንጆይ ክገብሮም ምስ ረኣኹ ኣዝዩ ደስ ይልኒ ንስኹም ከንታይ ተሰሚዕኩም ኣዝዩ ዶ ደስ ይልኩም እስከዛ ኮመንት ኣዶናይ ሙልእዋ በቃ ኣዶናይ ሙልእዋ ኣዶናይ ይችላል ሙልእዋ ብሓቂ እግዚኣብሔር ኣምላኽ መዋፆ ይፍጠረሉ ንኣዶናይ ሓውና ዕድመን ጥዕናን ንኩሎም ይምነየሎም ማለት እዩ ንስድራ ቤቱ ንኣድዩ ከዓ ካብ ኩሉ ማለት እዩ ኣድዩ ከዓ ደስ ክትብለካ ብሓቂ ዞም ደቀይ ንዕመ እንጆይ ግበሩ ደስ ኣይትብለካን እሙን ዓርኪ ከዓ ከም ቶማስ ማለት እዩ ሓደ እሙን ዓርኪ ዝበሃል ከም ዝኸውን ኣሎ ንደቅኻ ብድሕሪኻ ቴኬር ዝገብሮም ቆላዕታ ዝገብረሎም ወይ ከዓ ነቲ ናትካ ሓደራ ዘንቀሳቕሰልካ ሓደራኻ ንኸይዓብር እጂ ንደቂ ኣዶናይ ማለት ደቂ ኣዶናይ ኦሬዲ በዓል እዩ ዝንከባኸቦም ዘሎ ኣቦና ኢሎም ንሶምን ፅውዕዎ እዮም እሱ እውን ደቀይ ልጆቸይ ክብል እንከሎ ብቐዳማይ ኣዝዩ ደስ ይልኒ ነቶም ቆልዑ ናብ ገዙ ዓዲሞምሲ ልጆቸይ ኢሉ ኣዝዩ ደስ ይብለካ ማለት እዩ ስለዚ ዕድመን ጥዕናን ይሃቦም ንኣዶናይ ሓውና ድማ ኣብ ሓፂር ግዜ ክወፅእ ተስፋ ይገብር ነቲ ኣካውንት ናይ ኣዶናይ ሓውና ግን ፕሊስ ይንቀሳቐስ ስለዘየለ ወይ ከዓ ፖስት ይብለሉ ስለዘየለ ኮፕሊን ክግበሩሉ ኢኹም ኮፕሊን ክግበሩሉ ነቲ ናይ ኣዶናይ ቪድዮታት ሙሉ ኮፕሊን ክግበርዎ ነቲ ኣካውንት ናይ ኣዶናይ ሓውና ፕሊስ ኮፕሊን ክግበርዎ ኢኹም በጃኹም ድማ ቀድሚ ምውፅኡ 5 ሚልዮን ከም ዝበፅሕ ንግበር ሸር ንግበረሉ በቃ ነቲ ናይ ኣዶናይ ሓውና ቪድዮታት ኣካውንት 5 ሚልዮን ክበፅሕ ኣለዎ ቅድሚ ምውፅኡ ንኣዶናይ ሓውና ሰናይ ትምኒትና ንግለፀሉ እዞም ሕማቕ ነገራት ፖስት ዝብሉኻ ፕሊስ ዓገብ ንበሎም ኢና ፅቡቅ ኣይኮነን ተኽኢልና ፀፅቡቕ ናይ ኣዶናይ ሓውና ፖስት ንበል ተዘይክኢልና ኻ ስቕ ፅቡቕቲ እያ ክሳብ ዝወፅእ ኣዶናይ ሓውና ስቕ በቃ ተኽኢልና ግን ፀፅቡቕቲ ኣዶናይ ሓውና ፅቡቕ ነገር ዝሰርሖ በቃ ዓለም ሙሉእ ክፈልጠሉ ሸር ንግበረሉ ነቶም ሓደ ክልተ ሕማቕ ዝሓስብሉ እውን መታ ናብ ልቦም ንክምለሱ ፀሎት ንግበረሎም እቲ ፅቡቕ ቪድዮ ናይ ኣዶናይ ሓውና ከዓ ንርእዮም ኣዝዩ ደስ ይልኒ ናይ ብሓቂ ቶማስ ዓርኪ ኣዶናይ ሓውና ከምኡውን የሕዋቱ ናብኡ ነይሮም እዮም የሕዋቱ ንኣዶናይ ሓውና ከምኡውን ኣዲኡ ወላዲቱ ንዲቻ ቦይስን ንበዓል ናፅነት ኣኽበረት ናይ መግቢ ናይ ምዝንጋዕ ግዜ ስለ ዝገበሩሎም ኣዝዩ ደስ ይልኒ ልክዕ ከምዚ ከማይ እንድሕር ሃሊኹም ላይክ ምግባር ኣይትረስዕኹም ከምኡ ድማ ሪፖስት ግበሩ ፈሎም ምግባር እውን ኣይትረስዕኹም ይቀኒየለይ ናብታ ካልእቲ ቪድዮ ንሕለፍ ሎማዓንቲ እዛ ሞተር እዚኣ ክንብብ ኢና ሰላማት ፋሚልያስ ሎማዓንቲ ድማ ብጣዕሚ ደስ ይልኒ እዛ ትሪእዋ ዘለኹም ገራሚት ዝኾነት ሞተር ባዳማይ እዛ ዶ እዚኣ ን30 ዓመት ሙሉእ እንዳተፋሓኸት ምንም ዓይነት ውላድ ዘይብላ تخنرت عدينا لما عندي إذا موتر زيا دهر حجي نهاتك يو دهر حجي أنت تفوحكي أي فيديو نحلف جايز سلطة نمبر كابزون فاميلي زيوم مراد أبيو أبرسهم تسايلو بقدامي نسويت اللبلي بوا حجها نوع تسايلو اسكتها فيديو رأيوامو نحبش كومنت انتايك مسلي بعدها رأينا زدري ولا لهم شو عتق جزء حسابك ماكينة نافقة أنا قرأت خاني ماكينة يون أزينا في قياس لزله المناصح حاولت تقول لي أخي لتا ماكينة خاني لذا حجي أنا خيد اللي يزبل لك بوتاتا فمولو بتا ماكينة غير كيش كريه جدا كريه لتا ماكينة أنا خملم دي أبسمرا كله جزء نبوتسي إكسبو مخالد فوترير إكسبو هيتكي ناي بينيفر كتشافت في التابع العاخي كورسي مالتي
مجمرتا ساختريني ترى لهم حدش فيديو دي ود ما مخون زدلي طلع بقى غمزي حدا مليونير ابي ارفراز نبره تابقى فتره تاميكينا يتحدله انت دخات قبل راوي خازو كله كونفرتبل هيوت انت نيروكا حبيبي حتى زي نسوم ممثال فوتو كوزم دك عدنا نسلطنا زغهي ايسانن سلطنا جن الشلل يولدو سلطنا شلان جن ملكعم اي مساسل اندو اي كتم مساسلم لي خبر ناي سلطنا نديت جن كبلاي ستوري يريدو اغدي قطع بلا مش اوريجينال سلطنا نخلا تلاخفوا نعيجن هايلا خفنني مغنياتو سلطنكو شكر حقنيا حريفي س كم زيقنا قاوت ارغرا انت لو خطك سلطنا خاي حزنا خنبل انترفيو كنغرفين يا شكا الزخانه قداي بسلطنا سانسور كغبرنا له بقى كابلومي كلها نسلطنا ركبو سلطنا قيدبته قدفبا زربا سبسما سلطنا جن بعراي نافقه سلا زي بلدي حريو كم زناي فنان كفتي نافقين اطري انت سلطنا حوي انا كمان بشكلتي نافقه يالله امو نريهم دويلكا تزاور لي نبلا بيت غرغش قلب صحيح ولا اب معلتي زتكوب سب حدا كدللو ايات خبم ايات خبم وسيله ولي اب تستي نفسهم زحصو زنبرو اب شقاق ريغا حزم زرفود زنبرو اب سدتي ورازي زيار امدان حمام بامني تماسوق زنبرت اب عمت حنت غزي اب قويمن طراي تحصب زنبرت عيبات غدغد زنبرت انت يا تكبر زمان ريال لنا نفس السدس جايز ابيتي محمد تي لكم سبسكرايب بمقبر ملو تحسوا نحبش كومنتس كتكاتلو تخليهم عسرا قرشي خفلك الله بورحي تغرينا تزارو كزي Eshi, Biglitz. In der Sie betigrinja bitchan nagerlik in amharischen als der Gemme. Hi, here is Johannes. Can you speak Tigrinya? Absolutely, Johannes. Yes, I can speak Tigrinya. Just let me know what you need and we can go ahead in Tigrinya. Eshi, سمكا السنة تاخم تسرح تاخم تقبر السب Tigrinya فالت. البعلخة. Eshi, Biglitz. In der Sie betigrinja bitchan nagerlik in amharischen als der Gemme. In dem betigrinja in Katzlin. Eshi, betigrinja من مخان كان غيرنا. Eshi, Biglitz. In Eka ahun buhala betigrinja bitchan nagerlik. አማርኛ ነው እያወራው ያለው ወንድም አለም እኔ ያልኩት በትግርኛ ንገረኝ ማን እንደሆንክ እሺ Biglitz es käme fertig das betigrinja bishan nagerlik in der amharischen als der Gemme in dem betigrinja አሁንም አማርኛ ነው እያወራው ያለው ትግርኛ አትችልም ከዚህ በፊት እኮ ነግረኛል እኔ በጣም ነው የምችለው ምናምን ብለሃል አሁን በትግርኛ አውራ እሺ Biglitz ahun betigrinja bishan nagerlik እሺ ሞ በትግርኛ ደተናገር ጎይታዋ ታይ አምሓርኛ ተሐውሰል ኢልኻ عسرا قرشي خفلك الله بورحي تغرينا تزارو كزي Eshi, Biglitz. In der Sie betigrinja bitchan nagerlik in amharischen als der Gemme in dem اوكي በአማርኛ ከጠየቅኩክ ትመልስልኛለክ Alles klar. Ich antworte dir jetzt nur noch Not Deutsch. Tigrinya or አማርኛ Got it. I'll stick to Tigrinya and not use German at all. Okay. ስለ ኢትዮጵያና ስለ አባይ ግድብ እስቲ ምትለኝ ነገር ምታውቀው ነገር እሺ Biglitz. In Eka ahun buhala betigrinja bitchan nagerlik in mindem amharischen als der Gemme. عسرارش wo is عسرارش نبتا خليت فيديو نحلف Because it's connected.
እዛ መልእኽቲ ንብዙሕ እዋናት ምስ ብዙሓት ሰባት ከም ኣርእስቲ ተላዒላ ብዙሕ ክትዓት ኣምፅያ ነይራ ሎሚ ድማ ካብ ዩኬ ዝርከቡ ኤምባሲ ዝወፀት ድማ ሓዳሽ ሓበሬታ እያ እታ ነዊሕ እዋን ከተካትዕ ፀንሐት መስርሕ መሊሶም ኣሎ ማለት እዩ ዝኾነ ይኹን ሰብ ካብ ሃገራት ኣፍሪቃ ንዩኬ ብመንገዲ ፓስፖርት ናይ ኤርትራ ብመርዓይኹም ብጥርናፈ ኣብ ዝኸደሉ ግዜ ኣሳይለም ሲከር ኣይኮነን ዝኣተወሉ ሰዓት ኣትሒዙ ድማ ንኤርትራ ሌጋል ክኣቱ ከም ዝኽእል ድማ ኩሉ ግዜ ይዛረቡ እዮም ሕጂ ድማ ሙሉእ መብርሒ ሒዞም መፅኦሙና ስለ ዘሎ ነዛ ቪድዮ ክሳብ መወዳእታ ንከታተላ ደማኽሩ ሰባት ኣሎ ይሓትዎም ከኸይት ኣነስ መርዓ መፅአኖኖ መርዓ ድሕር መፅኺ ገለመለ ክንዲዚ ከይገበርክ ክትኸደ የብልክን ትራቭል ዶክሜንት ሕዚ ናይ ኤርትራ ፓስፖርት ክትሕዚ የብልክን ገለ ይብልዋን ክሳብ ናሽናል ትድወስዳ ክኸዳ ክእላ እንከለዋ ንኤርትራ ጠጠው ብላ ስኣን ሓበሬታ ከበይ ረኽብኦ ስለዚ ዝኾነት ብመርዓ ዝመፀት ዜጋ ካብ ዩጋንዳ ካብ ኢትዮጵያ ካብ ሱዳን ካብ ኤርትራ ወይ ከዓ ዝመፁ ደቂ ተባዕትዮ ብመርዓ ዝመፁ ወይ ብምጥርናፍ ስድራ ቤት ብሕጊ ዝኣተዉ ኣብዚ ዓዲ ሌጋል እዩ ኣሳይለም ኣይኮኑን ሌጋል ስለ ዝኾኑ ፓስፖርት ናይ ዓዶም ሒዞም እታ መቐመጢ ወረቐት ሒዞም ቀጥታ ካብዛ ኤርፖርቲ ነስመራ በረራ ክገብሩ ይኽእሉ እዮም ትራቭል ዶክሜንት ዘትሕዝ የብሎም ምክንያት ኣሳይለም ኣይኮኑን ንሆም ኦፊስ ትራቭል ዶክሜንት ተሓቲትካዮም ግን ኣይኮልኡኻን እዮም ስደተኛ ኣይኮንካን እታ ትራቭል ዶክሜንትን ዓኻ ኢላይ ትስራሕን እያ ኣብዚ ደገ ኤርትራዊ እንድሕር ኣለለያትካ እታ ኮምፒተር እንታይ ትፅሕፈልካ ኣብዚ ኤርትራ ክትኣቱ ይፍቀደካን ምክንያቱ ባዕልኻ ኢኻ ትራቭል ዶክሜንት ትሓትት ዘለኻ ባዕልኻ ስደተኛ ትቕየር ኣለኻ ዘይግባእካ ሰነድ ትሕዝ ኣለኻ ስለዚ ብሕጊ ዝኣተወት ጓል ኣንስተይቲ ብመርዓዲ ብምጥርናፍ ስድራ ቤት ክሳብ ናሽናል ትወስድ ፓስፖርት ናይ ዓዳ ሒዛ መንበር ወረቐታ ሒዛ ካብዛ ኤርፖርቲ ናይ ዓዲ እንግሊዝ ኣብ ኤርፖርት ስመራ ክትኸይድ ትኽእል እያ ማለት እዩ ተረዲኻኒ ብዙሓት ሰባት ግን ብገጋ ሓበሬታ ስድረአን ክሪኣ እኽእላ እንከለዋ ብመርዓ ዝመፃ ብምጥርናፍ ስድራ ቤት ክሳብ ናሽናል ትድወስዳ ኮፍ ኢለን ሕልፍኦ ማለት እዩ ስለዚ ክሓልፍ ዝግብኦ እዩ ነብሲ ወከፍ ክፈልጦ ዝግብኦ እዩ መሰለኒ ናይ ሆም ኦፊስ ሕጊ እዩ ምክንያት ሌጋል እየን ብሌጋል እየን ኣትየን ኣሳይለም ኣይኮናን እዚ ከም ሓበሬታ ኣገዳሲ እዩ ንዚ ትሰምዑ ዘለኹም ከዓ ናብ ተፈላለየ ነገር ኣተሓላለፍዎ نبتا خليت فيديو نحلف نبتا خليت فيديو نحلف እግዚአብሔር መቸም ኩሉ ጊዜ ከም ምግባር ዓዱ ዒሉ ይፈልጥን እንዲዩ ንሓደ ስለምነኒ ክበካ ግና ትትልምነኒ ንጎረቤትካ ዓፅፊ ገይሩ ክበየ ይብሎ ኣብዚኣ ጸገም መፅያ መኪና እንተይለዮ ንዑ ክልተ መኪና ክበዩ ገዛ እንተይለዮ ክልተ ገዛ ክበዩ ኣይትኸውንን ያይሉ ኩሉ ጽቡቕ ሓሳብ ምስ ተወድኦ ሕማቕ ይሓሲቡ ኣምላኽ ሓንቲ ነገር ሓሲበ ድማ በሎ እንታይ ሓሲብካ እንተበሎስ ሓንቲ ዓይነ ያንቁረኒ ኢልዎ ጎረቤቱ ኸዓ ክልተ ዓይኑ ክነቁር ማለት እዩ እዚ ባህር ሰብ ንሓውና እኳ ክመውት ኢና ዘይንደሊ እምበር ክሓልፈሉስ ኣይንደልዮን ኢና ሓደ ነገር ክነገረኩም ቅድሚ ምዋትና ተዛረቡ እንተንበሃል እንታይ ኮን ተዛሪብና ምሞትና ዝኾነ ኸጋጥም ይኽእል ኸውን እዩ ጽቡቕ ተዛሪብካ ምሟት ግን ሰና እዩ ኣብ ሓደ ዓዲ ሙሉእ ዓዲ ዘሸገረ ሽፍታ ነይሩ በሃል ኣብ ክሳዱ ገመዳት ሊቖም በል ናይ መወዳእታ ቓል ተዛረብ በልዎ እቲ ዝተዛረቦ ዘረባ ነቶም ሰቖልቱ ብስሓቕ ዝፈሓሰ ዘረባ እዩ ነይሩ እዚ ድማ እቲ ብስሓቕ ተዓጅቡ ዝተሰቕለ ሰብ የብሎ ይዋእኩም ዳ እንስኹም ኣነስ ካብ በደለይ ተማሂረየ ድማ በሎም ሎሚ ብህይወት ነብረላ ናይ መወዳእታ መዓልቲ እንተትኸውን እሞ ናይ ምዝራብ ዕድል እንተዝውሃበና እንታይ ተዛሪብና ሞትና ክርስቶስ ንጸርፊ ምስ ምቕታል ኣመሳስሎ ብቓልካ ንመን ቀቲልካ ንመንካ ሃኒጽካ ቅድሚ ነዚ ቓል ምስ ማዕና ናይ መወዳእታ ቃል ዝተዛረብናዮ እንታይ ኮን ነይሩ ይኸውን ሕጂ እንተንመውት ንመወዳእታ ቃል ዝተዛረብናዮ መኹርዓና ዶ ኣብ ታሪኽ ዓለም ቅድሚ ምማቶም ዘይርሳዕ ዘረባ ዝተዛረቡ ብዙሓት እዮም ክሞቱ ኸለዉ ዝተጻረፉ ነታ ዝተወልላ መዓልቲ ዝረገሙ ኣብ ልዕሊ ቐተልቶም እናሓንሓኑ ዝሞቱ ብዙሓት እዮም ክሞቱ ኸለዉ ብዝተዛረብዎ ጥራይ እቲ ሰብ እንታይ ዓይነት ሰብ ምንባሩ ክትፈልጥ ትኽእል ኢኻ ናብ መጽሓፍ ቅዱስ ክንምለስ ከለና መታ ንፍልስጤማውያን ሕነ ክፈዲ ነዛ ጊዜ ጥራይ ሓይሊ ሃበኒ ኢሉ ንጸላእቱ ቐቲሉ ዝሞተ ሳምሶም ንረክብ
ሳምሶም ካብቶም ብህይወት ከሎ ዝቐተሎም ክመውት ከሎ ዝቐተሎም በዝሑ ረማውያን ገበኔናታት ክሰቕሉን ከለዉ ክትሰምዖ ዘሰቅቕን ጽዩፉን ጸርፊ ካብቶም ዝስቈሉ ሰባት ወፅእ ከም ዝነበረ ታሪኽ ይነግር ንገሊኦም ጸርፎም መታን ከይሰምዑ መልሓሶም ይቖርጽዎም ከም ዝነበሩ እውን ይውስኽ ብዕለተ ዓርቢ ዝተሰቕለ ኢየሱስ ናዝራዊ ግና ካብ ኣፉ ዝወፅእ ቃላት ንወተሃደራት ሮም ዘገረመን ቅድሚ ሕጂ ተሰሚዑ ዘይፈልጥ ነበረ ንዕኡ ኩሉ ከም ጸላኢ ዝተሰለፈሉ እዩ ነይሩ ዕንፀይቲ መስቀል ኮይኑ ተጻዕኖ ሓጺን መስማር ኮይኑ ሸንክሮ ዕምባባታት እሾኽ ኮይኖም ወግእዎ ሰባት ከም ዘይፈልጥዎ ክሓድዎ ተማሃርኡ ዝነበሩ ሓዲጎሞ ተበተኑ እዚ ኩሉ መከራ በፂሕዎ ክንሱ ግና ኣብ ዓለም ተሰሚዑ ዘይፈልጥ ጸሎት ካብ ኣፉ ፍሰሰ ዝገብርዎ ይፈልጡን እዮም እሞ ሕደገሎም ንሱ ብሞቱ ከም ሳምሶም ሰባት ኣይቀተለን ብሞቱ ዘተስኦም ግና ኣዝዮም ብዙሓት ነበሩ ሞቱ ምኽንያት ትንሣኤ ብዙሓት ዝኾነ ጐይታ ናይ መወዳእታ ቓሉ ዝገብርዎ ኣይፈልጡን እዮም እሞ ሕደገሎም ብምባል ጀመረ ኣነ እውን ጐይታ ዝገብሮ ይፈልጥን እሞ በጃኻ ንዓይ እውን ይቕረ በለኒ እወ ብሓጢኣተይ ሸንኪረካየ ብበደለይ ኣቑሲለካየ እንተኾነ ዝገብሮ ይፈልጥን እሞ ይቕረ በለኒ እንተ ዝፈልጥ ዶ ናይ ክብሪ ጐይታ ይምስቐልኩ ኣይሁድ ስለ ዝኾንኩ እየ ዘሕዘንኩኻ ሮማዊ ስለ ዝኾንኩ እየ ዘድመኹኻ ዝገብሮ ይፈልጥን እሞ ይቕረ በለኒ ጐይታይ ዝገብርዎ ይፈልጡን እዮም እሞ ሕደገሎም ክብል ከሎ ኣይሁድ ኣብ ታሕቲ ኾይኖም ተኣምር ኣርኤና ካብ መስቀል ውረድ ይብሉ ነበሩ ጸላእትኻ ካብ ምጽላእ ንዝጸልኡኻ ካብ ምፍቃር ንላዕሊ እንታይ ተኣምር ኮን ክርእዩ ደልዮም ኾኑ